መግለጺ ሚኒስትሪ ዜና ኣብ ውሽጢ እዚ ጭኑቕን ጽዑቕን ናይ ምድንጋር ዘመተ ዜናታት ዝካየደሉ ዘሎ ቕንያት ኣብዚ ሓለፈ ክልተ ሰሙን ሓድሽ ቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያ ንካርቱም ኣብ ዝገበሮ ኣጋጣሚ ዑደት ክልቲኣቶም መንግስታት ንዕጡቓት ተቃወምቲ ኤርትራ ዝብልዎም ብዝግባእ ተርኦ ምእንቲ ከሰላስሉ ኣብ ደዶባቶም ምሉእ ደገፍ ክህብዎምን ኣብ ዶባቶም ካብን ናብን ብሓርነት ክንቀሳቐሱ መሳለጥታት ክዋደደሎምን ተሰማሚዖም። ምውሃድ ናይቲ ስርሒታት ዘድምዕ ምእንቲ ክኸውን ከዓ ብወገን ኢትዮጵያ ኣብ ናይ ካርቱም ኤምባሲ ከም ቆንስልን ኣውሃዲ ቐጠር ትምውሎም ጅሃዳዊ ውድባት ዝሰርሕን ቡርሃን ዝተባህለ ብወገን መንግስቲ ሱዳን ከዓ ልዋእ ማለት ጀነራል ሓምዲ ኣልሙስጦፋ ከም ኣዋሃድቲ ስርሒታት ተመዚዞም ተባሂሉ። እቲ ዛንታ ሓድሽን ዘገርምን እኳ ተዘይኮነ ዓጀብ ዘብል እዩ። ሚኒስትሪ ዜና 14 ግንቦት 2018 ኣስመራ።